ምንባር ጸልየ ሓጎስ ካብ ዘሕርበተኒ ዓመታት ተቆፂሮም ኣብዞም ዓመታት እዚኦም ስነይን ስሓቅ ተኸፊታ ኣይትፈልጥን ወጊሓ ክሳብ እትመሺ በይነይ የሕልፎ ብሕታውነት ናይ ቀረባ ዘመደይን መማኽርተይን ገይረ ምስ ማንም ሰብ ጠቢቐ ከይተቐራረቡ በይነይ ይነብር ብሕታውነት ሰላም ኣለዎ ብሕታውነት ናይ ባዕሉ ዝኾነ ዕረፍትን ቅሳነትን ኣለዎ ንኸምዚ ኸማይ ዝመሰለ ብሰንኪ ጭንቀቱን ብሰንኪ ዘጋጥሞ ፀገምን ናብ ብሕታውነት ዝኣተወ ግን ዕረፍቲ ኣይኮነን ዝስምዖ ይትረፍ ዕረፍቲ ክስምዖ እቲ ዘጋጠሞ ነገር ኣብ መዓልታዊ ምንቅስቃሱ እናተዘከሮ ዕረፍቲ ዝበሃል ነገር የብሉን ኣብ ሕድሕድ መዓልታዊ ምንቅስቃሰይ ዝሓለፈ ህይወተይ እናዘከርኩ ኣብ ሎሚ ኮይነ ኣብ ትማል እንዳነበርኩ ይሰቐል ብፍላይ ከዓ ምስቲ ዝነበረ ስቃይን ጭንቀትን እቲ ዝመረረ ብሕታውነት ተሓዊሱኒ ካብ መዓልቲ ናብ መዓልቲ ኣብ ዝጠሓለ ጽምዋ ይሕልፎ ናይ መንባር ትርጉም ኣብ ህይወቶም ካብ ዘይስተማቐሩ ሰባት ማእኸል እቲ ሓደ ኣነየ ሓደ ጥራሕ ዘይኮነስ መዛና ሓልዩ ናይ ኩልና እንተዝረአ ነይሩ መራሒኦም ኣነ መኾንኩ ነይረ ሰባት ናተይ ፀገምን ዘለኽዎ ኩነታትን እንታይ ምዃኑ ከይፈለጡ ብዙሕ ይፈርዱን ብዛዕባ ብዙሕ ነገር ይዛረቡን እንተዓነ ግና ምንም ዝምልሰሎም መልሲ ኣይነበረንን ንዝብልዎ ነገር እናሰማዕኹ ከም ዘይሰማዕኹ ምንም መልሲ ከይሓብኩ ይነብር ምኽንያቱ እውን ተዛሪብካ ዝፍታሕ ወይ ከዓ ዝቕየር መንገዲ ስለዘየለ ስቕታ መሪፀ ኣመና ስቕ ይበል ኣብቲ ዝሰርሐሉ ቦታ ንባዕሉ ዳርጋ ድምፀይ ሰሚዖም ንዘይፈልጡ ሰባት ኣለውን ተበልኩ ምግናነ ይኸውነን ምስቲ ምኽትለይ እናተረዳዳእኹ ዝደልዮ ነገር ብኡኡ ጌረ እናስራሕኹ ኣነ ኸፍቲ ፀዋታ ወፃኢ ይኸውን ብወረቐት ዝወዳዳእ ነገራት እናወዳዳእኹ ስራሕ ውዒለ ምሸታ ምሸቱ ናብ ገዛ ይኣቱ መሓዛ ዝበሃል ነገር ስለ ዘይብለይ ከዓ በይነየ ገለገለ ሰባት ኣለዉ ወላ ኣብ ብሕታውነት እናነበሩ እናሃለዉ ሓደ ናተይ ዝብልዎ መሓዛ ኣለዎም እዩ እቲ ሰብ ንሱ ከዓ ኩሉ ነገሮም ዘማኽሮም ኣብ ሕማቕ ኣብ ጽቡቕ ካብ ጎኖም ዘይፍለ ሰብ እዩ እንተ ኣነ ግና እዚ ዓይነት ሰብ እዚ የብለይን ናይ ቀረባ መሓዛ ኣፍቃሪት ዝበሃል ነገር ፍጹም የብለይን ዘይሕዘሉ ምኽንያት እውን ቅድሚ ሕዚ ሒዘ ስለ ዘይጠቐሙን እዩ መሓዛ ማለት ሕማቕካ እምበር ጽቡቕካ ይደልዩ ዝብል ኣተሓሳስባ ብፍጹም የብለይን ኣነ ዝተወለድኩ ካብ ብጣዕሚ ርኹባት ዝተባሃሉ ስድራ ቤት እዩ ኣቦይን ኣደይን ብሓደ ፍቕሪ መስሪቶም ምንባር ጀመሩ ገና ናይ 12 ተምሃሮ እናሃለዉ ስለ ዝነበረ ብሓደ ኮይኖም ዘይሰርሕዎ ስራሕ ኣይነበረን ክልቲኦም ብሓደ ዓይነት ሓሳብ ንቐጻሊ ህይወቶም ንኸስተኻኽሉ ለይትን ቀትርን ራሕጾም እናፍሰሱ ይሰርሑ ገና ጎኒ ትምህርቶም ስራሕ እናሰርሑ ዝሰርሕዎ ከዓ ከይጣፍኡ እናቆጠቡ ፍቕሮም ብደስ በሃሊ መንገዲ ይቕጽልዎ ክልቲኦም ብማዕረ ስምዒት ይፋቐሩ ስለ ዝነበሩ ኣብ መንጎኦም ገደብ ዘይብሉ ፍቕርን መተሕለላይን ዝዓብለሎ ፍቕሪ ነይርዎም እናተሓላለዩ ስለ ዝሰርሑ እውን ከዓ በብመንገዶም ጽቡቕ እናሰርሑ መጻኢኦም የጽብቑ ናይ 12 ትምህርቶም ምስ ወድኡ እውን ከዓ ብሓደ ኮይኖም ምንባር ነይሩ ቀንዲ ዕላምኦም ክልቲኦም ንትምህርቲ ብዙሕ ትኹረት ስለ ዘይብሎም ዝነበሮም ናይ 12 መሕለፊ ፈተና ክሓልፉ ይከኣሉን ዘይምሕላፎም ምንም ኣይመሰሎምን ነይሩ ምኽንያቱ እውን ከዓ ቅድም ኢሎም ሓሲቦምሉ ጸኒሖም ስለ ዝነበሩ ናይ ዕላምኦም ጥራሕ ገይሮም ይቐጽሉ ዝነበሮም ፍቕሪ ኣብ ዝመሃሩሉ ቤት ትምህርቲ ፍሉጥ ዋላ እኳ እንተነበረ ግና ከዓ ብወለዶም ኮነ ኣብ ዝነበሩሉ ከባቢ ምንም ኣይፍለጥን ነይሩ ትምህርቶም ምስ ወደቁ ግና እቲ ዝነበረ ሕቡእ ፍቕሮም ግልጽ ገይሮም ብሓደ ንምንባር ሓሰቦሞ ክልቲኦም በብወገኖም ንወለዶም ምእማን ጀመሩ ካብ ኣደይ ንላዕሊ ነቦዩ ንወለዱ ንምእማን ከቢድዎ ነይሩ ኣቦ ብጣዕሚ ሓያል ስለ ዝነበሮ ናይ ወዱ ፍቕሪ ክቕበሎ ይከኣለን ኣይኸውንን ብዝብል ከዓ ብዙሕ ክከራኸር ሞከረ እንተቦይ ግና ብጣዕሚ የፍቅራ ስለ ዝነበረ ንየብኡ ሓሳብ ንድሕሪት ገዲፉ ንፍቕሩ ተኸቲሉ ይኸይድ ንሳ ንወለዳ ብዙሕ ለሚና ብምእማን እያ እሺ ንኽብልዋ ጌራቶም ኣቦይ ምስማዕ ዓበይዎሞ ካብ ገዛ ምስ ወፀ ግን ምስኣ ተማኺሩ ቅልል ዝበለ ናይ ቀለበት ስነ ስርዓት ኣዳልዮም
ቀለበት ኣሰሩሞ ብሓደ ሓዳሮም ወፂኦም መንባር ጀመሩ ክልቲኦም ብጣዕሚ ይፋቀሩ ስለዝነበሩ ኣብ ሓዳሮም ዋላ ሓንቲ መዓልቲ ዘይምስምማዕ ተፈጢሮ ይፈልጥን ብሓደ እናተናበቡ ይነብሩ ብማዕረውን ሰሪሖም እናኣተው ህይወቶም ካብ ግዜ ናብ ግዜ እናመሓየሹ ካብ ዝነበርዎ ልዕል እናበሉ ይኸዱ ከም ኣጋጣሚ ንመሓዝኡ ኣቦኡ ትካል ይኸፍት እሞ ኣቦኡ ምኽትል ማናጀር ገይሩ ይቆፅሮ ኣብ ስርሑ ፈጣን ስለዝኾነ እውን ከዓ ብጣዕሚ ጎበዝ ስለዝኾነ ኩሉ ይዝፈልጥ በዚ ዝተለዓለ እውን ከዓ ኣብ ዝሓፀረ ግዜ ህይወቶም ኣስተኻኺሎም ጽቡቕ ዝኾነ ናብራ ክነብሩ ይጅምሩ ኣብዚ መንጎ ኣነ ናብ ህይወቶም ሳልሳይ ኣካል ኮይነ መጻኹ እንትበዝሕ ናተይ ናይ ቁልዕነት ግዜ ኣተዓባብያይ ፍሉይ ነይሩ ብጣዕሚ ሓንቂቐ ዓብየ ኣብ ህይወተይ ምንም ነገር ከይሰኣንኩ ዝደለኽዎ እናተማልአለይ ዓብየ ዋላ ሕንቁቕ ሰብ እንተኾንኩ ቁጡብ ሰብ እውን እየ ነይረ ኣነ ናብ ዝዓለምን ናብ ህይወቶም ምስ ተሓወስክዎም ብጣዕሚ እዮም ሕጉሳት ኮይኖም ናብ ዝነበሮም ፍቕሪ እፅፊ እናወሰኸ ብጣዕሚ ይቀራረቡ ኣነ ቅመም ፍቕሪ ኮይነዮም ሓዳሮም እናጣዕመ ኸደ መዓልቲ ናብ መዓልቲ እናተወሰኸ ኣዋርሕ እንትቁፀር ወርሒ እናተደማመረ ዓመታት ይኸውን ኣነ እውን ዓብይ ወዲ ኾንኩ ዝኾነት ዝተረገመት መዓልቲ ግና ኣቦይ ነደይን ከቢድ ነገር ኣጋጠሞም ኣብ መገሻ ነይሮም ብሓደ እንዳተመለሱ እናሃለዉ ናይ መኪና ሓደጋ ኣጋጢምዎም ሕክምና ኸይዶም እንትሕከሙ ውቁዖም ከቢድ ስለ ዝነበረ ክፀንሐ ይከኣሉን ህይወቶም ሰኣኑ እዚ ናይ ሞት ዜና ናባይ ድሒሩ እዩ መፂኡ እቲ ሓደጋ ዝበፅሖም ቦታ ካብቲ ንነብረሉ ከባቢ ዝረሓቐ ስለ ዝነበረ ኣቦ ኣብ ዝርከብ ሕክምና እዮም ዓሪፎም በዚ ዝተለዓለ ከዓ ካብቲ ዝነበርዎ ክሳብ ዘምፅዎም ምስ ሞቱ ድሕሪ 2 መዓልቲ እያ ኣነ ንሶም ከም ዝሞቱ ሰሚዐ እዚ ናይ ሞቶም መርድዕ ምስ ሰማዕኹ ብሓያል ደንጊፀ ሽዑ ንሽዑ እየ ርእሰይ ስሒተ ድሕሪ ዝተወሰነ ደቂቓ እንትነቅሕ እቲ ዝሰማዕኽዎ ነገር ምኽኣል ዓብዪ ዝኾነ የስኢነ ወለደይ ካባይ ብሞት እንትፍለዩ ኣነ ወዲ 18 ዓመት እየ ነይረ ኣብዚ እዋን ናይ 12 ክፍሊ ተምሃራ እየ ነይረ ገና እቲ ዘይምኖ ለጋስ ዝኾነ ፍቕሮም ከይመነኽዎ እዮም ተፈልዮምኒ እሞ ከዓ ሓዲኦም ዋላ ኸይፀንሑ ለይስ ክልቲኦም ብሓደ ምስ ተፈልዩኒ ክፃወሩ ይከኣልኩም ዝነበሩኒ እንኮ ሰባት ክልቲኦም እዮም ነይሮም ብዘይ ንሶም ማንም ኣይነበረንን ንሶም ካባይ ምስ ተፈለዩ ግና ብሕታውነተይ ኢለ ብምጅማር ኣብ ፅምዋ ይነብር ድሕሪኦም ህይወተይ ብርሃን ዝበሃል ነገር ሓርቢትዋ እናተሳቐቑ ኣብ ፀላም ይነብር እቲ ገዲፎም ለይ ዝኸዱ ገዛን ድርጅትን ኣነ ሓስኩዎ ነይረ ጥራሕ ጎበዝ ሓላፊ ስለ ዝነበረ ንሱ እናካየዶ ፀንሐ ኣነ ንእሽተን ምስ ተረጋጋእኹ ትምህርተይ ገዲፈ ናፍቲ ስራሕ ኣተኹ ኣደ ከዓ ባዕለይ ሓላፊ ኮይነ ነቲ ብትሕተይ ዘሎ ከዓ ምኽትል ገይረ ምስኡ እናተረዳዳእኹ ነቲ ስርሐይ የካይዶ ድሕሪ ናይ ወለደይ ሞት ዘረባ ዝበሃል ነገር ኣፅሊኡኒ ምስ ማንም ሰብ ምቅርራብ ገዲፈዮ እየ በዚ ምኽንያት እውን ከዓ ማንም ሰብ ንኽቀርበኒ ብጣዕሚ ዝፈርሕ ደፊሩ ዝቐርበኒ ሰብ ዳርጋ የለን ንጉሆ ወፂ ናብ ስርሐይ ይኣቱ ንሽሺ እንትብል ከዓ ናብ ገዛይ ብግዘይ ይኣቱ ኣብ ደገ ወፂኻ ፀወታን መስተን ኣይፈቱን ዘድልየኒ ነገር ኣብ ገዛይ ይጥቀም ኣብ ውሽጠይ ግን ዕረፍቲ ዝበሃል ነገር ፍጹም የብለይን ኣብ ከምዚ ዓይነት ፀገም ኮይነ ድሕሪ 5 ዓመት ብድፍረት ሓንቲ ጽብቕቲ ጓል ሂዋን ክትቀርበኒ ትፍትን ኣነ መጀመርታ ገፀይ ሓብኩዋ ነይረ ክርሕቃ ይፍትን ነይረ ግና ከዓ ናታ ድፍረት ይገርመኒ እዛ ጓል ኣብ መንገዲ እያ ተፋሊጣትኒ ኣድውለኒ ብዝብል ምኽንያት እውን ከዓ ስልከይ ተቐቢላ መዓልታዊ ትድውለለይ መጀመርታ ከባቢ ደስ ይብለኒ ነይሩ እምበር ድሓረስ ክድውለለይ እናደለኹ ይኸይድ ኣብ መንገዲ ክትቀርበኒ እንተላውን ከም ቀደም ርሕቕ ዘይኮነስ ኣነ እውን ቅርብ እየ ዝብላ ኣቀራርበኣ ዝያዳ ይተመችኒ ብርግፅ እውን ኣነ ደኣ ወየ ሰብ ክቐርብ ዘይደሊ ኮይነ እምበር ንሳ ምንም ዝወፃ ይብላን
መልክዓ ብጣዕሚ ጽብቕቲ ፍጥረት እያ። ቅርፂ ሰውነታ ንኩሉ ሰብ ሰሓቢ ዝኾነ ውቁብ ቁመናን ቅርፂ ሰውነትን ኣለዋ። ብኸመይ ንዓኣ ሓርያ ብኸመይ ንዓይ ሓርያ ክትቀርበኒ ደልያ ኣይተረድአንን እንድዩ ግና ስለ ዝቀረበትኒ ሕዚ ኣመናይ ደስ ዝብለኒ ዘሎ ምቅርራብና እናበርትዐ ብዝኸደ ቁፅሪ ኣነ እናፈተኽዋን እናፍቀርክዋን ክኸይድ ጀሚረ። ንሳ ንዓይ ናይ ፍቕሪ ስምዒት ኣለዋ ድየ ይብላን ምንም ዝፈልጦ ነገር የብለይን። ግና ከዓ ካብ ኣቀራርባኣን ኣዘራርባኣን ከም ዝፈትወትኒ ስለ ዝተገንዘብኩን ስለ ዝጠርጠርኩን ኣነ እውን ስቂለ ተፈተኹላ እሞ መሊሰ ንባዕለይ ፈተኽዎ። ፍቕረይ ግን ደፊራ ክገልጸላ ኣይከዓልኩን። ምክንያቱ ንኡ ዝኸውን ድፍረት ስለ ዘይነበረን እዩ። ንሳ እውን ግን ንኽጭነቕ እንታይ ክብላ ኢለ ንኽሓስብ ኣይገበረትንን። ባዕላ ዝኾነ መዓልቲ መሪፃ ደስ ዝብል ቃላት እናደራረበት ፍቕራዊ ሕቶ ቅረበትለይ። ኣነ እውን ተሰዓርኩላ እሞ ፍቕራዊ ሕቶኣ ተቐቢለ ፍቕራዊ ርክብ ጀመርና። ንዓኣ ምስ ረኸብኩ ዝጸልመተ ህይወተይ ብንእሽተን መልክዑ ቅይር ኢሉ እዩ። ሙሉእ ብሙሉእ ክትቅይሮ ይከዓለትን ናይ ባዕላ ቦታ ሒዛ ግን ብዝተወሰነ መልክዑ ሕጉስ ንኽኸውን ጌራትኒ። ምስኣ ብሓደ ፍቕርና እንትንቅጽል ብጣዕሚ የፍቅራ ስለ ዝነበርኩ ሙሉእ ወፃኢታታ ባዕለይ ዝሽፍነላ ነይረ። ኣብ ናይ ግሊ ኮሌጅ ትመሃር ስለ ዝነበረት ናይቲ ኮሌጅ ወርሓዊ ክፍሊት ኣነ ይኸፍለላ። ገዛ ኽራይ እውን ባዕለይ እናኸፈልኩ ይናብራ። በዚ ነገር ኣነ ሕጉስ እየ። እቲ ምኽትለይ ንኽጥንቀቕን ክንድኡ ንኸይግደሰላን ይነግረኒ። እንተ ኣነ ግና ድሕሪ ወለደይ ሓንቲ ዝረኸብኩ ዋጓል ንሳ ብምዃና ንኡ ከይሰማዕኹ ስቒለ ይቕጽል። መቸም ጸገምን መከራን ንዓይ እንዲ ተፈጢሩ እቲ ምኽትለይ ዝብለኒ ዝነበረ ዘረባ ኣብ ልዕለይ በጽሐ። ምስኣ ብፍቕሪ ኸባቢ 5 ዓመት እንትንጸንሕ ብዙሕ ነገር ምስ ገበርኩላ ክሒዳትኒ ምስ ካሊእ ወዲ ተመርዖት። ኣብዚ ግዜ ጸገመይ ደገሰኒ። እቲ ጸገምን ጉድኣትን ንሱ ምስ በጽሐኒ ናይ ወለደይ ነገር ዘኪረ ኣብ ዝተደራረበ ጭንቀት ኣተኹ። ዓርሰይዶ ኸጥፍእ እንዳበልኩ ብተደጋጋሚ ዓርሰይ ንኸጥፍእ ፈቲነየ። ህይወተይ ኣብ ዝገደደ ጸልማት ኣእትያ። እስከ ናይ ማኪ ሚድያ ተኸታተልቲ ንስኹም እንታትኾኑ እንታይ መገበርኩም? ኣብ ዓብዪ ጭንቀት ኣለኹሞ ሓሳብ ርእይተኹም ኣብ ናይ ኮመንት መጽሓፍ ቦታ ግደፉለይ ከንብቦየ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ሓሳብ ርእይቶን ተዳሓሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእልኹም። ነዚ ቻናል ሓደሽቲ እንተዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ሓሳብ ብኻሊእ መደብን ብኻሊእ ዛንታን ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።